ሰላም ጥዕና ይሃበልና ዝኸበርኩምን ዝኸበርክንን ኣፍቀርቲ ስፖርት። ከምቲ ወትሩ ሰሉስ እንዳለዎ ንሎሚ ሰሉስ 13 ሰነ 2023 እውን ሰሙናዊ መደብ ስፖርት ኣሰናዲና ኣብ ሰዓትና ተረኺብና ኣለና። ኣብዚ ናይ ሎሚ ፈነወና ንውድድር ሻምፒዮን ቅድድም ብሽክለታ ኤርትራ 2023 ዓመተ ምህረት ከምኡውን ኣብ ዝሓለፈ ሰሙን ዝጀመርናዮ ዕላል ሓለቓ ጋንታ እንግሊዛዊት ክለብ ኣርሰናል ኖርዌዣዊ ማርቲን ኦዴጋርድ ካልኣይን መዛዘምን ክፋሉ ከነቕርበልኩም ኢና። ክሳብ መፈጸምታ መደብና ክትከታተሉና ብኣኽብሮት ንዕድመኩም። ኣብ ውሽጢ ሃገርን ኣብ መላእ ዓለምን ዝርከቡ ኤርትራውያን ኣፍቀርቲ ቅድድም ብሽክለታ ከም ነፍሰ ጾር መዓልቲ እናጸብጸቡ ብክቱር ሃንቀውታ ዝጽበይዎን ዝከታተልዎን ሃገራዊ ውድድር ሻምፒዮን ቅድድም ብሽክለታ ኤርትራ ዝመጽእ ዓርቢ 23 ከምኡውን ሰንበት 25 ሰነ ክሰላሰል ምዃኑ ኣህጉራዊ ማሕበር ቅድድም ብሽክለታ ወይ ከዓ UCI ኣብ ዘርግሖ መርሓ ግብሪ ውድድራት ብሽክለታ ኣፍሊጡ። እቲ ከም ልሙድ ኣብ ጎደናታት ኣስመራ ክቃናዕ ትጽቢት ዝግበረሉ ዓብዪ ቅድድም ብብሕቲ ዝካየድ ውድድር ኮይኑ ደቂ ተባዕትዮን ደቂ ኣንስትዮን ብደረጃታት ክሊ ዕድመ ጁኒየር ትሕቲ 23 ዓመትን ሲኒየርን ክሳተፍዎ እዮም። በቲ ወፂኡ ዘሎ መደብ መሰረት ውድድራት ክሮኖሜተር ዓርቢ 23 ሰነ፣ ውድድራት ጽርግያ ድማ ሰንበት 25 ሰነ ክሳለጡ እዮም። ዝሓለፈ ዓመት ውድድር ክሮኖሜተር ኣብ መስመር ጸጸራት ጻዕዳ ክርስትያን፣ ውድድር ጽርግያ ድማ ሓደ ዙርያ 9 ኪሎ ሜትር ርሕቀት ኣብ ዝርጋሕ መስመር ሜዳ ባሕቲ መስከረም፣ ባር ማይ ጨሆት፣ ባር ፈሮቪያ፣ ጎደና ናቕፋ፣ ሲነማ ካፒቶል፣ ፎርቶ፣ ቤት ትምህርቲ ካልኣይ ደረጃ ቀይሕ ባሕሪ፣ ሽዳ፣ ቤት ፍርዲ ዞባ ማእከል፣ ሲቲ ፓርክ፣ ሲነማ ሮማ፣ ሽዳ፣ ቤት ጽሕፈት ሃገራዊ መድሕን፣ ባር ቶሪኖ፣ ቦቾፊልያ፣ ዳንኤል ፋስት ፉድ፣ ቤት ጽሕፈት ምሕዳር ዞባ ማእከል፣ ሜዳ ባሕቲ መስከረም ተኻይዱ ነይሩ። ኣብዚ ድሕሪ 10 መዓልታት ዝግበር ልዑል ክብሪ ዘለዎ ውድድር መብዛሕትኦም ምስ ናይ ደገ ክለባት ተሓቒፎም ኣብ ደገ ዝቀዳደሙ ፕሮፌሽናላት ኣትሌታት ብብዝሒ ክሳተፉ ትጽቢት ተገይርሎም ኣሎ። ዓሚ ልዕሊ ደርዘን ዝኾኑ ካብ ሃገር ወጻኢ ዝነጥፉ ፕሮፌሽናላት ተቐዳደምቲ ኣብ መስርዕ ቅድድም ተረኺቦም ነይሮም። ኣብዚ እዋን ኣብ ክፍለ ዓለማት ኤውሮጳ፣ ኣፍሪቃን ኤስያን ምስ ዝርከባ ዝተፈላለየ ደረጃታት ምስ ዘለወን ክለባት ተሓቒፎም ዝርከቡ ኤርትራውያን ተቐዳደምቲ ናትናኤል ብርሃነ ካብ ቱርካዊት ኮንቲኔንታል ክለብ ቤይኮዝ፣ ኦሎምፒካዊ ተቐዳዳማይ መርሃዊ ቅዱስ ካብ ኣሜሪካዊት ወርልድ ቱር ቲም EF ኤዱኬሽን ኢዚ ፖስት፣ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚኣብሔርን ናትናኤል ተስፋጽዮንን ካብ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ፣ መትከል ኢዮብ ካብ ማሌዥያዊት ኮንቲኔንታል ክለብ ቴሬንጋኑ ፖሊጎን፣ ቢንያም ግርማይ ካብ ቤልጅማዊት ወርልድ ቱር ቲም ኣንተርማርሼ ሲርከስ ዋንቲ፣ ሄኖክ ሙሉብርሃን ካብ ኢጣልያዊት ፕሮ ኮንቲኔንታል ቲም ግሪን ፕሮጀክት ባርዲያኒ፣ ዳዊት የማነ ካብ ጀርመናዊት ኮንቲኔንታል ክለብ ባይክኤድ፣ ኣኽሊሉ ኣረፋይነ ካብ ቤልጅማዊት ኮንቲኔንታል ክለብ ሲርከስ ሪዩዝ ቴክኖርድ፣ ኤፍሬም ገብረህይወት፣ ናሆም ዘርኣይን ሚልክያስ ቅዱስን ካብ ደቡብ ኣፍሪቃዊት ኮንቲኔንታል ክለብ Q36.5፣ ሃገር ዓንደማርያም ካብ ሩማንያዊት ኮንቲኔንታል ክለብ ሶፈር ሳቪኒ፣ ንጉሰ ብርሃን ገብረ ሚካኤል፣ ናሆም ክፍለ፣ ሳሙኤል ምስግናን ናትናኤል ኣብርሃምን ካብ ሩዋንዳዊት ኮንቲኔንታል ክለብ ሜይስታርስ እዮም። ዘውዲ ሻምፒዮን ኤርትራ ዝደፍእ ተቐዳዳማይ ድሕሪ ዓወቱ ኣብ ዘሎ ሓደ ዓመት ብባንዴራ ኤርትራ ዝወቀበ ማልያ ለቢሱ ንምጽዋት ዘኽእሎ ክብሪ ስለ ዝረክብ፣ እዚ ቅድድም ኣመና ተባህግን ሓያል ቅልስ ዝንጸባረቐሉን እዩ። ዝሓለፈ ዓመት ግን እቲ ቅልስ ኣብ መንጎ ሃዲሞም ኣብ ቅድሚት ዝወዓሉ መርሃዊ ቅዱስን ናትናኤል ተስፋጽዮንን ብሓደ ሸነኽ፣ ቢንያም ግርማይን ሓሓሊፉ ዘብርዮ ዝነበረ ሜሮን ተሾመን ድማ በቲ ካልእ ሸነኽ ዝተሓጽረ ብምንባሩ፣ ካልኦት ተቐዳደምቲ ኣብቲ ውድድር ኣብ ክንዲ ተዋሳእቲ ተዓዘብቲ ኮይኖም ብምውዓሎም ንብርክት ዝበሉ ነቲ ቅድድም ብህርፋን ዝበሃግዎ ኣፍቀርቲ ቅድድም ብሽክለታ ኣብ ርእሲ ዘይምዕጋቦም ኣደዳ ተሪር ነቐፌታ ኮይኖም እዮም። ሎሚ ዓመት ግን እዚ ዓሚ ዝተረኣየ ጉድለት ተኣሪሙ፣ ኩሎም ተቐዳደምቲ ንዓወት ክሰርሑ ትጽቢት ኩሉ ሰዓቢ ቅድድም ብሽክለታ ኤርትራ እዩ። ቅድሚ ሕጂ ኣብ ውድድር ጽርግያ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ሰለስተ ግዜ፣ ናትናኤል ብርሃንን መርሃዊ ቅዱስን ክልተ ግዜ፣ ፍረቓልሲ ደበሳይ፣ ሜሮን ተሾመ፣ ኣማኑኤል ገብረ እግዚኣብሔር፣ ሜሮን ኣብርሃምን ዳዊት የማነን ድማ ሓሓደ ግዜ ሻምፒዮን ኤርትራ ክኾኑ እንከለዉ፣ ኣብ ውድድር ክሮኖሜተር ከኣ ዳንኤል ተኽለሃይማኖት ሓሙሽተ ግዜ፣ መትከል ክፍላይ፣ ናትናኤል ብርሃነ፣ መኽሰብ ደበሳይ፣ ኣማኑኤል ገብረ እግዚኣብሔር፣ መርሃዊ ቅዱስን ቢንያም ግርማይን ሓሓደ እዋን ዝቐልጠፉ ተቐዳደምቲ ብምዃን ክብሪ ሻምፒዮንነት ተላቢሶም ነይሮም። ኣብ ዝሓለፈ ሰሙን እንግሊዛዊት ክለብ ኣርሰናል ኣብዚ ዓመተ ስፖርት ኣብ ውድድር ኩዕሶ እግሪ ፕሪምየር ሊግ ኣብ ዝሓለፈ 20 ዓመታት ዘይረኣየቶ ብቕዓት ንኸተንጸባርቕን ንዝበዝሐ ክፋል ናይዚ ወቕቲ ውድድር ኣብ ቅድሚት ኮይና ንሰሌዳ ደረጃ ጋንታታት ንኽትቅልሶን ከምኡውን ዋንጫ ፕሪምየር ሊግ ንምልዓል ድማ ክሳብ መወዳእታ ንኽትመጣጠር ዝለዓለ እጃም ካብ ዘበርክቱ ዓይኒ ናይታ ክለብ ካብ ዝኾኑ ተጻወትቲ ሓደ ዝኾነ ኖርዌጃዊ ማርቲን ኦዴጋርድ ንገለ ክፋል ናይ ኩዕሶ እግሪ ዘመኑ ኣመልኪቱ ብ9 ለካቲት 2023 ዘካየዶ ዕላል ቀዳማይ ክፋሉ ኣቕሪብናልኩም ነርና። ሕጂ ድማ ካልኣይ ናይ መወዳእታን ክፋሉ ክቕጽል እዩ። ንመዘኻኸሪ ክኾነኩም ካብቲ ኣብ ዝሓለፈ ዝተፈለናኩም ቁሩብ ምልስ ኢልና ክንጅምሮ ኢና። ሰዓቡና። ድሕሪ 2 ዓመታት ዝኸውን ዝኾነ ዕቤት ወይ ምምሕያሽ ከምጽእ ኣይከኣልኩን። ነቲ ኣቐዲሙ ብኣጋንኖ ሰማይ ዝተሰቕለ ስመይ ብኡ ንብኡ ኣብ ጋህዲ ዓለም ክነብሮ ስለ ዘይከኣልኩ፣ ጋዜጠኛታት ደድሕረይ እናሰዓቡ ዕረፍቲ ኸልኡኒ። ኣነ ዝቐለለ ሸቶኦም ወይ ደንበኦም ኮንኩ። ከም ትፈልጡኒ ዝበዝሕ ግዜ ካብ ገጸይ ፍሽኽታ ኣይፍለይን እዩ። ሓደ ሓደ እዋን ግን ገጸይ ካብቲ ብሓቂ ዝኾንክዎ ንላዕሊ ገንጫር መሲሉ ዝረአ መስለኒ። ብዛዕባ ንምውሃድን ንምስማርን ዝነበረኒ ሽግር ንኽጽሕፉ ቀለለሎም። ሓደ ግዜ ማርቲን ኦዴጋርድ ኣብ ወሳኒ መድረኽ ወይ ንሞት ወይ ንሕየት ዝብል ኣርእስቲ ከም ዘንበብኩ እዝከረኒ። ኣነ ድማ በንጻሩ እናተገረምኩ፣ ንሞት ወይ ንሕየት ኢልካ ዘረባ ኣሎ፣ ገና ወዲ 18 ዓመት እንድየ ዘለኹ ብምባል እቲ ዝበዝሐ ዕድለይ ብቕድሚት ይጽበየኒ ከም ዘሎ ግንዛበ ኣሕደርኩ። ስጳኛዊ እንተዝኸውን ነይረ፣ ምናልባት ንኽዓቢ ቁሩብ ዝያዳ ግዜ ምስ ተዋህበኒ ነይሩ። ብቕንዕና ንምዝራብ፣ እንድዒ ኸኣ ኣይፈልጥን እየ፣ ግን መወዳእትኡ እቲ ዝኾነ ውጽኢት ባህሪ ኣጋንኖ እዩ። ኣብ ዘመናዊ ኩዕሶ እግሪ ኣብ መንጎ መንጎ ዝበሃል ነገር የለን፣ ወይ ኣብ ታሪኽ እቲ ዝበለጸ ዕድጊ ኢኻ ወይ ድማ ድርባይ ኢኻ። ኣብ ሪያል ማድሪድ ብዘሕለፍክዎ ግዜ መረረ የስምዕ ከም ዘየለኹ ከነጽር እደሊ። ብፍጹም ከምኡ ኣይኮነን። ናብ ማድሪድ ምኻደይ ንዓይ ማሕሮ እዩ ዝነበረ። ኣብኡ ኣብ ዝለዓለ ደረጃ ንኽትበጽሕ እንታይ ከም ዘድልየካ ብዝምልከት ብዙሕ ነገራት ክመሃር ከኣልኩ። ንብሉጻት ተጻወትቲ ዓለምን ከም ጀጋኑ እናድነቕክዎም ዝዓበኹ ተጻወትትን ክዕዘቦም፣ ምስኦም ክለማመድን ካብኦም ክመሃርን እውን በቓዕኩ። ኣብ ስታድዮም በርናበው እውን ተሰሊፈ ተጻወትኩ። ትርኑዕ ምዃንን ኣንጻር ጸገማት ምግጣምን እውን ተማሃርኩ። እዚ ኣካል ናይቲ ኣነ ሕጂ ኮይነዮ ዘለኹን መንቀሊ ናይቲ በጺሐዮ ዘለኹን እዩ። ኩነታት ምስ ተረረ ግን ኣሰር ናይቲ ዝዓበየ ስእሊ ብፍጹም ሃሲሰዮ ኣይፈልጥን። ኣብ ርእሰይ ወትሩ ከመይ ገይረ ክቕየር እኽእል፣ ብኸመይከ ክመሓየሽ እኽእል እናበልኩ እሓስብ ነበርኩ። ምኽንያቱ መወዳእትኡ ኣብታ ዝዓበየት ክለብ ልምምድ ስለ ዝገበረን ሓሓሊፉ ንገለ ደቓይቕ ስለ ዝተሰለፈን ጥራይ ዝሕጎስ ተጻዋታይ ክኸውን ድሌተይ ኣይነበረን። ብዝከኣለኒ መጠን ብቕዓተይ ብዝግባእ ንምንጽብራቕ እንታይ ክጽዕር ኣለኒ ብምባል እውን እሓስብ ነበርኩ። በዚ እየ ድማ ናብ ካልእ ጋንታ ክግዕዝ ዝሓረኹ። ኣብ ኖርወይ እንከለኹ ኣብ ዓለም ዘሎ ኣማራጺታት ኩሉ ኣብ ኢደይ ዘሎ ኮይኑ ስምዓኒ ነበረ። ድሕሪ 2 ዓመታት ዝኸውን ግዜ ጥራይ እየ ክለባት ንዓይ ንምህዳን ደጊም መስርዕ ከም ዘይሕዛ ክኣምን ዝተገደድኩ። ኣገባብ ጸወታ ቪድዮ ኬረር ሞድ ተዘውትር እንተ ደኣ ኾይንካ፣ ካብ ሪያል ማድሪድ ናብ ኔዘርላንዳዊት ክለብ ሄርፈን እንተ ደኣ ተሰጋጊርካ፣ ዝኾነ ዝተፈጥረ ጌጋ ኣሎ ኢልካ ኢኻ ትሓስብ። ከምዚ ክብል እንከለኹ፣ ንዳች ሊግ ንምንእኣስ ኢለ ኣይኮንኩን። ብቕንዕና ንምዝራብ፣ ናብ ሄረፈን ምኻደይ ንዓይ ሓያል ተመክሮ እዩ ዝነበረ። ብደረጃ ሲኒየር ክለብ ከምቲ ባህገይ ብስሩዕ ክስለፍ ጀመርኩ። ብልቓሕ ኣብ ኔዘርላንድስ ኣብ ዝነበርኩሉ፣ ከም ሰብ ዝዓበኹላ ክለብ ሄርፈንን ከምኡውን ከም ተጻዋታይ ዝሰጎምኩላ ክለብ ፊተዘንን በዓል ውዕለተይ እየን። ኣብ ሄረንፈን ፍቓድ መምርሒ መኪና ክሕዝ ስለ ዝበቃዕኩ፣ ናብ ልምምድ ዘመላልሰኒ ዝነበረ ኣቦይ ዕረፍቲ ረኸበ። ንነብስኻ ምምሳል ሓላፍነት ምውሳድ እውን ተማሃርኩ። ቀጺለ ኣብ ፊተዝ ምስ ኣሰልጣኒ ሎኖይድ ስሉትስኪ ተራኸብኩ። ዘገርም ሰብ እዩ። ቀጻሊ ትእምርታት ክሰርሕ ከይሓተተ ኣብ ክእለተይ እምንቶ ነበሮ። ውሳኔ ኣብ ምሃብን ኣብ ሓባራዊ ስራሕን ኣመሓየሸኒ። ብኡ ንብኡ ሃሲሱ ዝነበረ ውሕሉላት ኳዕሳሱ ናይ ምልኣኽ ብቕዓተይ ተበራበረ። ኣብ ኔዘርላንድስ 2 ዓመታትን ፈረቓን ብልቓሕ ድሕሪ ምጽናሕ፣ ናብ ላሊጋ ተመሊሰ ንኽጻወት ድሉው ኮንኩ። ኣብ ክለብ ሪያል ሶሲዳድ ከኣ ብውሕዱ ን2 ዓመታት ረጋእኩ። ክለብ ሪያል ሶሲዳድ ምስ ደገፍታ ጽኑዕ ምትእስሳር ዘለዋ፣ ኣብቲ ውቁብ ክፋል ናይ ዓለምና እትርከብ ኣገራሚት ክለብ እያ። ባህሊ ህዝቢ ባስክ ብገለ ሸነኹ ንባህሊ ህዝቢ ነርወይ ይመሳሰል። እቶም ህዝቢ ብማዕዶ ኣዝዮም ዓቃባውያን እኳ እንተኾኑ፣ ሓንሳብ ኣብ ልቦም እንተ ደኣ ኣትዮምኻ ግን ኣመና ተኸናኸንትን ሓብሐብቲ ሰብን እዮም። ክፋል ኣካሎም ኢኻ ትኸውን። ከምዚ ድማ እምበረ መጠን እየ ዝፈትዎ። ኣብኡ ማሕረ ይጻወትን ብሓቂ ሕጉስን ነበርኩ። ይኹን እምበር፣ ድሕሪ 2 ዓመታት ሪያል ማድሪድ ጻውዒት ምስ ገበረትለይ፣ ወዲ 16 ዓመት እንከለኹ ኣትሒዘ ዝሃደንክዎ ሕልሚ ስለ ዝኾነ፣ ነዚ ዕድል ሕጂ ክጥቀመሉ ኣለኒ ኢለ ሓለንኩ። ዚዳን ንኻልኣይቲ ወይ ከኣ ጋንታለ ሪያል ማድሪድ እናሰልጠነ እንከሎ ኣትሒዙ ምሳይ ንኡድ ርክብ ስለ ዝነበሮን ከምኡውን ብጽቡቕ ይከናኸነኒ ስለ ዝነበረን፣ ኣብዚ እዋን ሕልመይ ከግህድ እየ ኢለ ንኽኣምን መረጽኩ። እንተኾነ ግን ነዊሕ ከይገበርኩ ብሕማም ኮቪድ-19 ተለኸፍኩ። ኣብተን ፈለምቲ ክልተ ግጥማት ናይ ዓመተ ውድድር 2020 2021 ካብ መጀመርያ ተሰሊፈ ተጻወትኩ። እዚ ይኹን ደኣ እምበር ካብቲ ሕማም ምሉእ ብምሉእ ኣይተናገፍኩን። እቲ ዝበለጸ ብቕዓተይን ክእለተይን ንምውፋይ ተጸገምኩ። ብድሕሪኡ ኸኣ ተወሳኺ ብዙሕ ናይ ምስላፍ ዕድላት ኣይረኸብኩን። ዳርጋ ዋላ ሓንቲ። ጎኒ ጎኒ ናይዚ ንሪያል ሶሲዳድ ኣብ ቴሌቪዥን ይከታተላ ነበርኩ። ኣብኡ ክጻወት ምኸኣልኩ እናበልኩ ድማ ኣስተንተንኩ። ብዛዕባ እዚ ኣጽዒቐ እሓስብ ነበርኩ። ማዕጾ ምስጋር ተጻወትቲ ወርሒ ጥሪ ቀቅድሚ ምኽፋቱ ንወኪለይ ጸዊዐ፣ "ስምዓኒ፣ ገለ ነገር ክንገብር ኣለና። ኣብዚ ኮፍ ንኽብል ዘይኮንኩስ ንኽጻወት እየ ተመሊሰ መጺኤ። ስለዚ ክስለፍን ብኩዕሶ እግሪ ክዓብን ኣለኒ በልክዎ። ንሱ ብወገኑ ናብ ማድሪድ ንኽምለስ ሓደ ውዕል ጥራይ ከም ዝሰረዝና ብምዝኽኻር ከህድኣኒ ጸዓረ። ናይ ወትሩ ባህገይ ርግኣት እኳ እንተነበረ፣ ሕጂ ድማ ድሕሪ ሓሙሽተ ኣዋርሕ ደጊመ ናብ ካልእ ክለብ ክግዕዝ ደለኹ። ነዚ ብርእሰይ ወዲኤዮ ነበርኩ። ንማድሪድ ኣብ ወዲ 16 ዓመት ቆልዓ ወፍሪ ስለ ዝገበረ ጥራይ ከመስግና ደሊ። ነፍሲ ወከፍ ሰናይ ሃቐነ ስለ ዝነበሮ፣ ንዝኾነ ይኹን ሰብ ክነቅፍ ወይ ክኸስስ ኣይደልን እየ። ይኹን እምበር፣ ዝረግኣላን ናይ ብሓቂ ቤተይ ዝብላን ቦታ ወይ ጋንታ ተድልየኒ ነበረት። ነታ ቤት ድማ ኣብ ሰሜን ለንደን ረኺበያ። ወኪለይ ኣርሰናል ኣብ ልዕለይ ተገዳስነት ኣሕዲራ ከም ዘላ ኣብ ዝነገረኒ ህሞት፣ እታ ኣብ ድሕሪ ኣእምሮይ ተዓቂባ ዝነበረት ንእሽቶ ዝኽሪ ኣገባብ ጸወታ ቪድዮ ኬረር ሞድ ብቕጽበት ብልጭ በለት። በቃ እፎይታ ተሰማዓኒ። ምስ ሚኬል ኣርቴታ ብመንገዲ ጻውዒት ቪድዮ ዙም ኣዋጋዕና። ብወገኑ ኩሉ ብዛዕባ እቲ ዝሓዞ ፕሮጀክት ወይ ውጥን ነገረኒ። ኣብቲ እዋን ኣርሰናል ደሓን ትስጉም ኣይነበረትን። ኣብ ሰሌዳ ደረጃ ጋንታታት መበል 15 ተርታ ኣቢላ'ያ ተሰሪዓ ዝነበረት። እቲ ኣኼባ ግን ዘዕግብ ነበረ። ብቕንዕና ንምዝራብ፣ ኣርቴታ ዕላሉ ኩሉ ዝነግረካ ዘበለ ንኸትኣምኖ ዝድርኽ እዩ። ንሱ ንምግላጹ ከቢድ፣ በሊሕ፣ በዓል ብርቱዕ ወንን ጻዕራምን እዩ። ሓደ ሓደ እዋን ድማ ሓውሲ ዕቡድ እዩ። ክዛረብ እንከሎ ግን ዝኾነ ክኸውን እዩ ዝበሎ ክኸውን ምዃኑ ኢኻ ትርዳእ። መደቡ ከምኡውን ብዛዕባ ኩሉ ንመጻኢ ኣቋሚቱ ዝሃንጻ ዘሎ ጋንታ ኣዕለለኒ። ኣብታ ክለብ እንታይ ክልወጥ ወይ ክግበር ከም ዘለዎ ኣርጊጹ ይፈልጥ ነበረ። ኣባላት እታ ክለብ ብዛዕባ ዝኾኑ ከም ሳካ፣ ማርቲኔሊ፣ ስሚዝ ሮውን ካልኦትን ዝኣመሰሉ ኣደነቕቲ ንኣሽቱ ተጻወትቲ እውን ነገረኒ። ብኸመይ ክወሃድን ብኸመይ ክመሓየሽ ከም ዘለንን ድሌቱ እንታይ ምዃኑን ኣነጺሩ ኣካፈለኒ። ኣዝዩ ፍሉይ ሰብ ምዃኑ ዘገንዝብ ሓያል ስምዒት ወረረኒ። ካብዚ ንላዕሊ ዘእምን ይደሊ እኳ እንተዘይነበርኩ፣ ሓያሎ ደገፍቲ ኣርሰናል ምስ ክለቦም ንኽጽንበር ዝምሕጸን መልእኽታት ኣብ ማሕበራዊ ሜድያ ኢንስታግራም ለኣኹለይ። ኣነ ጥራይ ዘይኮንኩ፣ ምሉእ ስድራይ፣ ኣዕሩኽተይን ኩሉ ዝስዕቦ ሰብን ተመሳሳሊ ስምዒት ነበረና። ዘገርሙን ንጡፋትን ጭፍራ ደገፍቲ እዮም። ብሃውሪ ዝፈልጦም ሰባት ናይ ማሕበራዊ ሜድያ ልጥፈታቶም "ማርቲን ምስ ኣርሰናል ውዕል ንኽኣቱ ንገሮ" ብዝብሉን ካልኦት ተመሳሰልትን ርእይቶታት ከም እተጎብኤ ኣርኣዩኒ። እዚ ኣመና ባህ ዘብል ነበረ። ደገፍቲ ኣርሰናል እግረይ ኣብዛ ጋንታ ካብ ዝረገጸላ ካልኢት ኣትሒዞም ዘገርሙ እዮም ክብል እኽእል። ምናልባት ገለገለ ሰባት እዚ ከም ተጻወትቲ ንዓና ዘገድሰና ኣይመስሎምን እዩ፣ ግን እምበረ መጠን እዩ ዘገድሰና። ኣብ ስታድዮም ኤሜሬትስ ኩዕሶ ናብ ግዳም ንምውጻእ ወይ ንምዕጋት ንጋድም ተወርዊርካ ናብ ባይታ ብምሉእ ነብስኻ ኣብ እትወርደሉ ግዜ ወይ ድማ ታክል ኣብ እትገብረሉ እዋን ምሉእ ስታድዮም እዩ ልክዕ ጎል ከም ዘእተኻ ብዓውታ ዝጭድር። ዝኾነ ይኹን ነገር ክትገብር ከም እትኽእልን ከም ዘይጽግመካን ርእሰ ተኣማንነት የውርሱኻ። ኣብ መወዳእታ ናይ ቦኽሪ ዓመተ ስፖርተይ 2020-2021 ሻምናይ ደረጃ ሒዝና ምስ ወዳእና፣ ዝኾነ ኣባል ማሕበረሰብ እታ ክለብ ብስራሕና እምንቶ ዘጥፍአ ይመስል ኣይነበረን። ኩሉ ሰብ እምነቱ ኣባና ኣውፊሩ ነበረ። ዝሓለፈ ወቕቲ ውድድር እውን እንተኾነ፣ ነገራት ኣብ ዝጸንከረሉ ዝተቐየረ እምነት ኣይነበረን። ለኪዑ ናብ መጻረዪ ሻምፒዮንስ ሊግ ኤውሮጳ ንኽንኣቱ ዝነበረና ዕድል ብዘይጠቅም መንገዲ ካብ ኢድና ሸተት ኣቢልና ምስ ኣምለቕናዮ ኣመና ሕማቕ ተሰሚዑና ነበረ። ይኹን እምበር ካብቲ ተመክሮ ትምህርቲ ቀሰምናሉ። ንዝቕጽል ዓመት ተሓቋቒፍና ሓይልናን ናይ ዓወት ሸውሃትና ኣግፊሕናን ተመለስና። ሕጂ ናብ ዋንጫ ኢና ነቋምት ዘለና፣ እንተኾነ ግን ገና ነዊሕ መንገዲ ይተርፈና። እመኑኒ፣ ኣብዚ ሕጂ ዘለናዮ እዋን ብዛዕባ ወርሒ ግንቦት ወይ ከኣ መዛዘሚ ዝሓስብ ዋላ ሓደ ሰብ የብልናን። ልሙድ ዘረባ እኳ እንተኾነ፣ ነፍሲ ወከፍ ጸወታ ኣገዳሲ ብምዃኑ፣ ነዚ ተሪፉ ዘሎ ጉዕዞ ንጽል ጸወታ ብንጽል ጸወታ ኢና ከነተኩረሉ ክብል እፈቱ። ንነፍሲ ወከፍ ጸወታ ከም ናይ ዋንጫ ጸወታ ኢና ክንተሓሓዞ። ሓደ ስጉሚ ኣብ ሓደ እዋን ምዃኑ እዩ። ዛጊት ኣብዛ ጋንታ ምሉእ ብምሉእ እምነት ከየሕደረ ዝተረፈ ሰብ ኣሎ እንተ ደኣ ኮይኑ፣ እቲ ክንጎናጸፎ ንኽእል ዓወታት ደረት የብሉን ክብሎ ደሊ። ካልእ ኢሉ ክነግረኒ ዝኽእል ሰብ የልቦን። ሓለቓ ጋንታ ናይዛ ክለብ ብምዃነይ ኣመና ሕቡን እየ። ምስኣ ድማ ነዊሕ እዋን ዝጸንሕ ኮይኑ ይስማዓኒ። ድሕሪቲ ኣብ ጽባሕ ዕለተ ልደት ንክለብ ዌስትሃም ዝሰዓርናሉ ጸወታ ምስ ኣርሰን ቨንገር ንኸዕልል ዕድል ረኺበ ነበርኩ። ድሕሪ 2018 ንፈለማ እዋን እዩ ናብ ስታድየም ኤሜሬትስ ዝተመልሰ። ኣነ ድማ ድሕሪቲ ቅድሚ ገለ ዓመታት ብሓንሳብ ዝተደረርናሉ ምሸት ንመጀመርያ እዋን እየ ዝረኣኽዎ። ወግዕና ምዉቕ ነበረ። ኣብቲ እዋን ዋላ እኳ ንማድሪድ እንተመረጽኩ፣ ንናይ ኩዕሶ እግሪ ህይወተይ ብቐረባ ይከታተሎ ከም ዝነበረ ኣውኪኡለይ። ብቕንዕና ኣብ ሓደ እዋን ጉዕዞይ ጽቡቕ ይኸይድ ብዘይምንባሩ፣ ከም እተሻቐለን ሕጂ ግን ኣብ ዝቐንዐ ሃዋሁ ማሕረ ይስጉም ብምህላወይ ባህ ከም ዝበሎን ነገረኒ። ንኖርወይ ካብ ዝሓድጋ ኣትሒዘ ኩሉ ነገር ከምዚ ንግዜኡ ዝተኸስተ ኮይኑ ይስማዓኒ። ክሳብ ሕጂ ርግኣት ከምኡውን ሓቀኛን ዓሚቑን ምትእስሳር ኣይጸንሓንን። ርግኣትን ምትእስሳርን ድማ ምሒር ኣገዳሲ እዩ። ኣብ ስታድየም ኤሚሬትስ ንጋንታና መሪሕያ ናብ ማእከል ሜዳ ክኣቱ እንከለኹ ኣብ ናይ በይነይ ዓለም እየ ዝሰጥም። እቲ ኤሌክትሪካዊ ሃዋሁ ናይቶም ደገፍቲ ብሓቂ ክስማዓንን ከስተማቕሮን ድሌተይ እዩ። ሰሜን ለንደን ንዘለኣለም እትብል ደርፊ ብመጉልሒ ብድምጺ ወትሩ ኣብ እትቃልሓሉ ሓቢረ ብትሕቲ መልሓሰይ ክደርፍ እጅምር። ኣብ ከምዚ ኩነት ጸጉሪ ቆርበተይ ቀጺሉ እዩ ብስምዒት ደው ዝብል። የዒንተይ ዓሚተ ብዛዕባ ቆልዓ ኮይነ ኣብ ከተማ ድራመን ኣብ ኣፍ ደገ ቤትና ኣብ ዝርከብ ሜዳ መጻወቲ ኩዕሶ እግሪ እናተጻወትኩ እሓስብ። ነቲ ቆልዓ ህጹጽ ስእሊ ናይዚ ሕጂ ዘለኹዎ ህሞት ኣርእዮም፣ እዚ እዩ መጻኢኻ እንተዝብልዎ፣ ምእንትኡ ክብል ኩሉ ነገር ምኸፈለን ምሞተን ነይሩ። ዝተጓዓዝክዎ ኣዝዩ ነዊሕ መንገዲ እዩ፣ ግን ሕጂ ንሕልመይ እየ ብጋህዲ ዝነብሮ ዘለኹ። ኣብ ቤተይ ኣለኹ። እቲ ዝበለጸ ድማ ገና ብሕጂ እዩ ክኽሰት። ዝኸበርኩምን ዝኸበርክንን ተኸታተልትና፣ ንሎሚ ኣዳሊናዮ ዝነበርና መደብ ስፖርት ተፈጺሙ ኣሎ። ዝመጽእ ሰሙን ብኻልእ ዝተፈለየ ትሕዝቶታት ክሳብ ንራኸብ፣ ንኹልና ኣብ ዘዘለናዮ ሰላምን ጥዕናን።